ራብዓይ ክፋል ኲናት ናይታ ለይቲ። ተራኽን ደራስን ጥዑምዝጊ ተስፋገብርኤል። ዝኸበርኩም ተዓዘብቲ፣ ሎሚ እውን ከም ትማል ንዓይን ንዓኹምን ብቓላት ክንራኸብ ዝገበረ ጎይታ እናመስገንኩ፣ መቐጸልታ ዝሓለፈ ክፋል ማለት ራብዓይ ክፋል ሒዘልኩም መጺአ ኣለኹ። ናብታ ዛንታ ከብለኩም። ካብ ዝሓለፈ ክፋል፣ ሻም ነታ ምልክዕቲ ጎርዞ ጓል መዋቲት ከም ዝጠመተ፣ ገበነኛ ምዃኑ ረሲዑ ኣብ ናይ ፍቕሪ ዳንኬራ ከም ዝጠሓለ፣ ሰለስተ ኣንስቲ እንዳልቀሳ መጺአን ኣቦን ኣደን ከም ዝሰኣኑ ብመልቀስ ከም ዘረድኦ፣ ብዙሕ ከም ዝሓዘነን ኣብ ስድራ መዋቲት ይቕሬታ ከም ዝሓተተ፣ ንይቕሬትኡ ብፍሕሹው ገጽ ከም ዝተቐበልዎ፣ ኣብቲ ገዛ ኣብ ዝነበረሉ ኣብ ከባቢ 23 ዕድመ ዝርከብ መንእሰይ ብሕማቕ ዓይኒ ከም ዝጠመቶ፣ ናይ ሓሳብን ፍርሕን ነጠሉ ግዜ ከም ዘይወሰደ፣ ኣብቲ ገዛ ኣብ ዝወጽሉ ዝነበሩ እዋን ነታ ንልቡ ዝማረኸት ጓል መዋቲት ከም ዝተላለያ፣ ድሕሪ ናይ ኣዋርሕ ናይ ስቓይ እዋን ናብቲ ትሰርሓሉ ቦታ ከም ዘምርሐ፣ ድሕሪ ብዙሕ ምሕታትን ምድላይን ኣብ ምንዳያ ከም ተጸምደ ኣብዚ ኢና በጺሕና ኔርና። ራብዓይ ክፋል ከ እንታይ ሒዛትልና ትቐርብ? እስከ ብሓባር ኮይንና ንከታተል። እንተስ ኣጋጣሚ፣ እንተስ ግድን ኮይኑ ነርስ ድያ ካሸር እንታይነት ናይ ስራሓ ብዘይምፍላጠይ ንውሽጠይ ብዙሕ ኣማረርኩ። እታ ትሰርሐላ ብምፍላጠይ እውን ንፈጣሪ ኣመስገንኩ። በቲ ኮይኑ በቲ፣ ካብ ግዳም ናብ ውሽጢ በቲ ኮረዶ ናይ ሆስፒታል እግረይ ሳጎማ። ኣብ ከምዚ ኩነታት ከለኹ እየ ሓንቲ ነርስ ብፊተይ ክትመጽእ ምስ ረኣኹ፣ ናይ ተስፋ ደበና ኣብ ልዕለይ ከንጠጢ ተፈለጠኒ። ገለ ዓይነት ስምዒት ድማ ንሙሉእ ኣካለይ ወረሮ። ኣብታ ኣብ ፊተይ ትመጽእ ዝነበረት ነርስ ኩሉ ነገር ዝረኽቦ ኮይኑ ስለ ዝተሰማዓኒ ፍርሕ ፍርሕ በልኩ። ናብኣ ብምቕራብ ድማ፣ "ሰላም ሲስተር" ብምባል ሰላምታ ለገስኩላ። ንሳ ድማ ካብ ናተይ ብዘይሰንፍ፣ "ሰላም፣ ደሓን ዲኻ?" በለትኒ ብምኡስ ቃላት። "ሓንሳብ ደሞ ሰብ ክሓተኪ?" ብምባል ነቲ ዝሃበትኒ ግብረ መልሲ ከይሰማዕኩ ናብቲ ዘምጸኒ ዋኒነይ ናብ ሕቶይ ኣተኹ። "ሽግር የለን፣ ጥራይ ዝፈልጦን ዝኽእሎን ይኹን" ብምባል መሊሳ ተስፋ ቀለበትኒ። "ዮዲት ትበሃል ትፈልጥያ ዶ ትኾኒ?" ክብል ንሕቶይ ከም እንደገና ቀረብኩላ። እታ ኣብ ከባቢ ዕድመ 30 እትርከብ ነርስ ዳቢሳ እናመዓራረየት፣ "ዮዲት?" በለትኒ ንሕቶይ ብሕቶ። "እወ ይፈልጣ እየ፣ ኣብዚኣ ትሰርሕ" ክትብለኒ ብሃንቀውታ እናተጸበኹ፣ "እወ ዮዲት" በልክዋ ሓውሲ ህውኽ ኢለ። ሓንሳብ ክትሓስብ ድሕሪ ምጽናሕ፣ "እንታይ ድያ ትሰርሕ?" ክትብል ዓይነት ስርሓ ተወከሰትኒ። "እንድዒ እዚኣስ ኣይፈለጥኳን። ኣብዚ ከም ትሰርሕ ሓቢሮም ንብረት ንኽባ እዮም ነጊሮምኒ" ብምባል ነቲ ኣብ ኢደይ ዝነበረ ናይ ስራሕ ሳኬት ከም መሸፈኒ ብምኽኒት ምጥቃም ክዋሳእ ፈተንኩ። እንቋዕ እኳ ልቢ ሰብ እንታይ ዓቒሩ ኣሎ ብቐሊሉ ዝረአ ኣይኮነ እምበር፣ ልበይሲ ሕሉፍ ስምብራታ ከይሃሰሰ፣ ናይ ሞት ኣደ ዮዲት ስምባደ ከይወደአት፣ ዳግም ብፍቕሪ ዮዲት ተበሳሲዓ እንተትሪኣስ ሓሳዊ ኢላ ገዲፋትኒ ክትከይድ ተራእየኒ። ብተግባረይ ድማ በቲ ኣስሓቐኒ፣ በቲ ድማ ኣሕዘነኒ። ኣብ ከምዚ ህሞት ከለኹ፣ "ሶሪ ብራዘር፣ እዛ ዝበልካኒ ሰብ ኣይፈለጥኳን፣ ግን ምናልባት ኣብ ላዕሊ ትሰርሕ ከይትኸውን እስከ ላዕሊ ሕተት" ብምባል ጸሓይ ቃላት ተጠቂማ ነቲ ናይ ተስፋ ደበና በተነቶ። ዳግም ድማ ዘይሕፈስ ተስፋ ሂባ ንላዕለዋይ ደርቢ ንኽሓትት ተማሕጺናትኒ ተዓዝረት። ኣነ እታ ዝሃበትኒ ጭራም ተስፋ ክረኽባ ዝነበረኒ ሃንቀውታ ሒዘ ንላዕሊ ኣምራሕኩ። ንላዕሊ ኣብ ዝድይበሉ ሬሳ ከውጽኡ ዓጒጎም ተሓጋጊዞም ዝጓዓዙ ዝነበሩ ገጾም እውን ተኪዘ ኣብ ዝተዓዘብኩሉ ሞት ናይታ ኣደ ዘከርኩ'ሞ ኣብራኸይ ወለል ወለል በለኒ። ንቕድሚት ክሳጉም እውን ድፍረት ሰኣንኩ። ተጸሊለ ደኣ ከይከውን? ኣውሓሲት ሰላማ፣ ዓንጋሊት ፍቕሪ ልባ ዝኾነት ብሞት ካብዛ ዓለም ፈልያስ የፍቅረኪ ኢለያ ክትሰምዓኒ ፍጹም እምብታ ኮይኑ ተሰማዓኒ። ልበይ ግን ንጻውዒት ነብሰይ ነጺጋ ንኣብራኸይ ተቖጻጺራ ንቕድሚት ንኽስጉም ገደደትኒ። ብኸምዚ ድማ ንቕድሚት ቀጸልኩ። ኣብ ከምዚ ሓሳባት ነዊሕ ከይሳጎምኩ ንሓደ ብርሕ ዝበለ ዕድመ ዝበልዐ ገጹ ዕጥርጥር ኢሉ ኣብ ክሳዱ መለለይ ዶክተር ዝኾነት መሳርሒ ዓጢቑ ኣብቲ ላዕለዋይ ደርቢ ጎፍ በለኒ። ንዮዲት ፈልጣ ዶ ኾን ብምባል ንዮዲት ትርከበሉ ስፍራ ከይሰልከኹ ምሕታት ቀጸልኩ። ብዘገምታ ናብኡ ብምቕራብ ሰላምታ ድሕሪ ምልውዋጥ ስም ዮዲት ሂበ ትፈልጣ ዶ ኾን ብምባል ተወከስክዎ። እቲ ዓቢ ዶክተር በቲ ረጒድ ድምጹ ኣብታ ትሪኣ ዘለኻ ክፍሊ እያ ትሰርሕ፣ ነርስ ኮይና እያ ድማ ተገልግል፣ ሎሚ ግን ኣይመጸትን ብምባል ካልእ መዓልቲ ንኽምለስ ሓቢሮም ብሰላምታ ተፈላለና። ስርሓ ብምርካበይ ንውሽጠይ ቅሳነት እናተሰምዖ፣ ንዓ ብዘይምርካበይ ግን ልበይ ቃንዛ ወረሮ። ድሕሪ ክንደይ ምዕልባት ግን መኣዝን ሓሳበይ ንገዛ ቀይረ ተበገስኩ። ኣብታ ናይ ሕልና እሱር፣ ናይ ሓሳባት ምሩኽ፣ ካብ ሓንጎለይ ዘይሕከኽ በሰላ ዝገደፈት ንጹህ ደም ዘፍሰስኩላ ቦታ ንኸይርኢ መኣዝን ጉዕዞይ ኣርሒቐ ቀየርክዎ። ድሕሪ ገለ መዓልታት ናይ ስቓይን ምዕልባጥን እዋን ድማ፣ መዓልታትን ሰዓትን ከም ጽኑዕ ዕርዲ ዝሓዙ ሰራዊት ዘይንቀሳቐሱ፣ ንዓይ ድማ ልክዕ ከምኡ ኮይኖም፣ ሓንቲ መዓልቲ ክንዲ ሓንቲ ዓመት፣ ሓንቲ ሰዓት ድማ ክንዲ ሓንቲ መዓልቲ ንድሕሪት ንቕድሚት ዘይብሉ ጽኑዕ መትከል ሒዙ፣ ግዜ ንልበይ ኣሳቐዮ። ሓሳባትን ጭንቀትን ኲናት እናወርወረ ንልበይ በሳስዖ። ድሕሪ ናይ መዓልታት ቃልሲ ብሰንከልከል ካብ ትሁር ዝበለ ናይ ኣእምሮ ኲናት ወጻኹ። ሶኒ ብምንባሩ ኩሉ ሰራሕተኛ ነናብ ስርሖም ሸለብ ገለብ ኣብ ዝብልሉ ዝነበሩ እዋን፣ ስርሐይ ገዲፈ ኩሉ ነገራተይ ኣዋዲደ ናብ ዮዲት ትሰርሓሉ ሆስፒታል እንዳ ኮርያ ኣምራሕኩ። ከም ናይ ቀደም ዘይኮነ ሸለብ ገለብ ክብል ብድፍረት ደኣ ናብ ዝተሓበርኩዎ ኣስካላታት ሓኺረ ብቕልጣፈ ዝተሓወሶ ጉዕዞይ ናብኣ ኣምራሕኩ። ግን ኣብ ቅድሚ ትሰርሓሉ ክፍሊ ምስ በጻሕኩ፣ ከም ኣብ ፍርዲ ዝቐረበ ገበነኛ ርእሰይ እናድነንኩ፣ ነተን ኣኻኺበን ዝመጻኹ ድፍረት ኣብ ኣፍ ደገ እታ ክፍሊ ምስ በጻሕኩስ፣ ንሰን እውን ከደዓኒ። ናብ ትሰርሓሉ ክፍሊ ብምእታው ድማ ዓቐብ ኮነኒ። እታ ሃንደበት ዘጋጠመት መድረኽ ካልኣይ ግዜ ክረኽባ ከም ዘይክእል ተረዳእኩ። ንቓላታ ፈዚዘ ክሰምዕ ድሕሪ ምጽናሕ፣ ንዮዲት እየ ደልየ ብምባል ምኽንያት መምጽኤይ ነገርኩዋ። ፍሽኽታ ኣሰንያ፣ ዮዲት እዛ መሳርሕትና በለትኒ። ርእሰይ እናነቕነቑ ኣወንታዊ መልሲ ሃብኩዋ። እዚ ደኣ እንታይ ሽግር ኣሎ ብምባል ባዕለይ ዘይወስደካ እናበለት ካብቲ ተጸጊዐሉ ዝነበርኩ መንደቕ ክትስሕበኒ ጀመረት። ኣብቲ ፈለማ ከም ቆልዓ ክሕንግድ እኳ ተፈተንኩ፣ ግን ገለ ነገር መጺኡ ንውሽጠይ ማረኾ። እቲ ዘይሕለል ተግባራታ፣ በቲ ድማ እቲ ክሕግዘካ ዝብል መንፈሳ ርእየ፣ ናብ ዝመርሐትኒ ስራሕ ዮዲት ጎድኒ ጎድና ሳጎምኩ። ኣብ ኣፍ ደገ ክፍላ ምስ በጻሕኩ፣ ኣብራኸይ ንልዳት ክፍሊ ሰጊረን ክኣትዋ ተሸገራ። ወለል ወለል ኢለን ምእዛዝ ኣብያኒ። ተፈለጠኒ፣ ልበይን ነፍሰይን ኣብ ነንሕድሕደን ባእሲ ክኣትዋ። ብህቶት ዓለም ዝተዓብለለት ነፍሰይ ንዓ ከይተሳጎካ። እንታይ ጽቡቕ ግብሪ ኣለካ ድዩ? ጽቡቕ ኣይፈደኻያን። ብምፍላጣ ብኣጋ ፈለጠት ከይተሳጎካ። ተመለስ ብምባል ንልበይ ክስዕሮ ብዙሕ ፈተነታት የእንገደት። ኣብ ዲቕ ዝበለ ኲናት ውሽጠይ ድማ ተላዕለ። ልበይ ግን ነቕ ዘይብል ዕርዲ ገይሩ ፍቕርን ትዕግስትን ኣጽዋር ዓጢቑ ነቲ ሰነፍ ሓሳብ ሰዓሮ። ኣብ ጉዕዞ ውድቀትን ፈተናታትን ክህሉ ናይ ግድን እዩ ብምባል ነቲ ተፈጢሩ ዝነበረ ውሽጣዊ ኲናት ብዓወት ልበይ ተዛዘመ። ኣብ ከምዚ ዝበለ ዲቕ ዝበለ ሓሳብ እንከለኹ፣ ገዲፋትና ኣትያ ዝጸንሐት መሳርሕቲ የዲት ናባይ ብምምላስ፣ "ንዓናይ ባእቶ" ብምባል ንመልሰይ ከይሰምዐት ብኢደይ ስሒባ ክትእትወኒ ጀመረት። "ጁደይ፣ እዚ ወዲ እዚ ናባኺ እዩ መጺኡ" ብምባል ናብኣ ንኽቐርብ ኢዳ እናመልከተት ማዕጾ እቲ ክፍሊ ዓጽያቶ ንግዳም ተጸንበረት። ራብዓይ ክፋል ኲናት ናይታ ለይቲ ኣብዚ ተዛዚማ ኣላ። ሓምሻይ ክፋል ሒዘልኩም ክሳብ ዝመጽእ ሰናይ ቅንያት እናተመነኹ ኣብዚ ክገድፈኩም።